እዛ ኣብዛ ስእሊ ትረኣየኩም ዘላ ጓል ሼላ ትበሃል። ኣብ ኣውስትራልያ ጠበቓ ኮይና እያ ትሰርሕ። ነገር ግን ነቲ ናይ ጠበቓ ስርሓ ደስ ከይበላ እያ ትሰርሖ ዝነበረት። ንሳ ክትሰርሖ እንከላ ደስ ዝብላ ስራሕ ኣለዋ። ንሱ ድማ ካብ ህፃንነታ ትሓስቦን ትሓልሞን ናታ ሬስቶራንት ክህልዋ እዩ። ሓደ መዓልቲ ነዚ ናይ ጥብቅና ስርሓ በቃ እኽለኒ ብምባል ስርሓ ገዲፋ ናብ ኣሜሪካ ኒውዮርክ ብምኻድ ናታ እንዳ ሱሺ ከፊታ ስራሕ ትጅምር። ሱሺ ማለት ናይ ጃፓናውያን መግቢ እዩ። በዚ ዝጀመረቶ ስራሕ ኣዝያ ሕጉስቲ ትኸውን። እዚ ኣብዚ ዝረኣየኩም ዘሎ ቪድዮ ድማ መጀመርያ ክኽፈት ከሎ ዝቐድሓቶ ቪድዮ ማለት እዩ። ከም ዝሰማዕኩሞ ናታ ገዛ ተኻርያ ሱሺ ሰሪሓ ክትሸይጥ ትጅምር። ስርሓ ከም ዝጀመረት ንሰባት ንምልላይ ነዚ ቪድዮ ኣብ ቲክቶክ ፖስት ምስ ገበረቶ ኣዝዩ ብዙሕ ሰብ ይርእየላ። በዚ ምኽንያት ድማ ብዙሓት ሰባት ናብዚ ቤት መግቢ ብምምጻእ ነዚ ንሳ ዝሰርሓቶ ሱሺ ክምገቡን ክሕሽሹላን ይጅምሩ። ብሰላም ደስ ዝብል ህይወት ከኣ ክትነብር ትጅምር። ነገር ግን እዚ ኣብዛ ስእሊ ዝረኣየኩም ሰብ ፊላፊ ይበሃል። ንሳ መዓልታዊ ስእልታት፣ ቪድዮታት ኣብ ማሕበራዊ ሜድያ ፖስት ትገብሮም ይከታተላ። ብስርሓ ግን ሕጉስ ኣይነበረን ፈጺሙ። ስለዚ ሓደ ካብ ቪድዮታታ ብምውሳድ ከመይ ጌራ ኣውስትራልያዊት ከላ ናይ ቻይናውያን፣ ኮርያውያን፣ ጃፓናውያን መግቢ ሱሺ ሰሪሓ ትሸይጥ ብምባል ኣብ ትዊተር ፖስት ይገብር። ብድሕሪ እዚ ንሱ ዝፖሰቶ ቪድዮ እዚ ነገር እንታይ እዩ ብምባል ብዙሓት ሰባት ክስዕብዎ ይጅምሩ። ነቲ ሓሳቡ ደጊፎም ሓቅኻ ኣለኻ፣ እዚኣ ኣውስትራልያዊት ከላ ከመይ ጌራ ሱሺ ትሸይጥ ብምባል ድጋፎም ብኮመንት ይገልጹሉን ኣብ ልዕሊኣ ከቢድ ተቓውሞኦም የስምዑ። ፊላፊ በዛ ሓንቲ ቪድዮ ዝረኸቦ ድጋፍ ብምዕዛብ ኩሎም ናብቲ ቪድዮታታ እናኸዱ ተቓውሞኦም ክገልጹላ ናይ ማሕበራዊ ሜድያ ኣድራሻኣ ይጽሕፈሎም። በዚ ምኽንያት ኣዝዩ ብዙሕ ሕማቕ ኮመንትታት ክጽሕፉላ ይጅምሩ። ኣውስትራልያዊት ከላ ከመይ ጌራ ሱሺ ትሸይጥ? እዚኣ ታሪኽና ተበላሽወልና ኣላ ዝብል ምስ ጸሓፉላ፣ ሼላ እዚ ኣብ ልዕሊኣ ዝተኸፍተ ኣድማ ኣዝዩ የሰንብዳ። ካብዚ ነገር እዚ ንምህዳም ኩሉም ማሕበራዊ ሜድያታታ ፕራይቨት ትገብሮ። ነቲ ዝነበራ ቪድዮታት ክትድምስሶ ትጅምር። መወዳእትኡ ካብ ማሕበራዊ ሜድያ ጠቕሊላ ትርሕቕ። ነገር ግን በዚ ጥራይ ክገድፍዎ ኣይከኣሉን። ኣብ ኦንላይን ሬት ዝበሃል ነገር ኣሎ። ሰባት ብኦንላይን ገለ ነገር ገዚኦም 5 ስታር፣ ሓሙሽተ ኮኾብ ተሂቦምኻ እቲ ንብረት ወይ መግቢ ወይ ዝረኸብዎ ኣገልግሎት ኣዝዩ ጽቡቕ እዩ ማለት እዩ። ሓደ ስታር ጥራይ ተኾይኑ ግን ዝረብሕ ኣይኮነን፣ ካብዚ ኣይትጠቀሙ ከም ማለት እዩ። ስለዚ ናብ ናታ እናኣተዉ ሓሓንቲ ስታር እናሃቡ ይወጹ። እዚ ማለት ከምቲ ኣቐዲመ ዝነገርኩኹም እዚ ቤት መግቢ ጽቡቕ ነገር ስለ ዘይብሉ ካብዚ ገዛ ኣይትግዝኡ ማለት እዩ። እቲ ዘገርም ዋላ ሓንቲ ግዜ ከይተጠቀሙ ሓሓንቲ ስታር እናሃቡ እቲ ገዛ ከም ዘይሰርሕ ይገብሩ። ብድሕሪ እዚ እዛ ንባህልና ክተበላሹ ዝፈተነት ሰብ ከም ዘይትሰርሕ ጌርናያ ኣለና ብምባል ከም ተዓወቱ ክጽሕፉ ይጅምሩ። ነገር ግን በዚ ነገር እዚ ደስ ዘይበሎም ሓደ ሓደ ሰባት ነይሮም። ምኽንያቱ እዚ ናታ ጉድለት ኣይኮነን። ጽቡቕ ነገር እንተዘይሰሪሓ ክትሕተተሉን ክትንቀፈሉን ዘለዋ ብስርሓ እምበር ንምንታይ ሱሺ ሰሪሕኺ ተባሂላ ክትንቀፍ ኣይግባኣን እዩ ብምባል ንዓኣ ደጊፎም ብዛዕባኣ ንምፍላጥ ክከታተልዋ ይጅምሩ። ብዛዕባኣ ክምርምሩ ምስ ጀመሩ ፊላፊ መን እዩ? ኣብ ልዕሊ ሼላ ዓመጽ ዘለዓዓለ ሰብ መን እዩ? ስለምንታይ እዩ ኸ ኣብ ልዕሊኣ ዓመጽ ዘለዓዓለ ኢሎም መርመርኦም ምስ ጀመሩ እንታይ ዝረኸቡ መስለኩም? እዚ ፊላፊ ዝተባህለ ሰብ ኣብ ኒውዮርክ ናቱ ሱሺ ገዛ ክኸፍት ይዳሎ ኣሎ። እዚ ኩሉ ኣብ ልዕሊኣ ዓመጻት ዘለዓለ ናቱ ክኸፍት ስለ ዝደለየ። ንሱ ነዚ ክገብር ከሎ ጃፓናዊ ወይ ቻይናዊ ኣይኮነን፣ ኣሜሪካዊ። እቶም ዝምርምሩ ዝነበሩ ሰባት ነዚ ምስ ፈለጡ ንባዕሉ መንገዲ ይጸርግ ከም ዝነበረ ምስ ኣረጋገጹ ናብኡ ተገልቢጦም ተቓውሞኦም ከስምዑ ጀመሩ። በዚ ምኽንያት እቲ ብዛዕባኣ ዘካይዶ ዝነበረ ንጸለመ ዝተጠቀመሉ ስእልታትን ቪድዮታትን ጽሑፋትን ደምሲሱ ናይ ማሕበራዊ ኣካውንቱ ፕራይቨት ገይርዎ። ብሰንኪ ናይ ፊላፊ ናይ ሓሶት ወረ ኣዝዩ ወሪዱ ዝነበረ ደረጃኣ ኣትዮም ንላዕሊ ስለ ዘደየቡላ ናብ ሓሙሽተ ስታር ብምድያብ ኣዝዩ ጽቡቕ ቤት መግቢ ከም ዝኾነ ኮመንት ክጽሕፉላ ጀመሩ። ድሕሪ እዚ ኩሉ ሕማቕ ግዜ ሓሊፉ ሼላ ናብ ንቡር ስርሓ ተመሊሳ ኣዝዮም ብዙሓት ዓማዊል ኣጥርያ። ብሰላም ከኣ ህይወታ ትመርሕ ኣላ። ካብዛ ዛንታ ክትመሃርዎ ዝደልዮ ነገር እንተሎ ሓድሽ ነገር ክትጅምሩ ክትሓስቡ ከለኹም ኣዝዮም ዘፍርሑን ንድሕሪት ዝጓስሱ ሰባት ክመጹ እዮም። እዚ ሕማቕ ሓሳብ ክልተ ምኽንያት ኣለዎ። ቀዳማይ ክትበልጽዎም ኣይደልዩን እዮም። ኩሉ ግዜ ካብኦም ንታሕቲ እምበር ካብኦም ንላዕሊ ክትኮኑ ኣይደልዩን እዮም። ንሶም ሰነፋት ስለ ዝኾኑ ሰሪሕኹም ካብኦም ንላዕሊ ክትኮኑ ኣይደልዩን እዮም። ካልኣይ ኣብዛ ታሪኽ ከም ዝሰማዕኹማ ናትኩም ሓሳብ ክሰርቁኹም ስለ ዝደለዩ እዩ። ንስኹም ነቲ ስራሕ ክትገድፍዎ እሞ ባዕሎም ክሰርሕዎ ክሓስቡ ከለዉ እቲ ንስኹም ዘምጻኹሞ ሓሳብ የዋድቑልኩም። ስራሕ ክትጅምሩ ክትብገሱ ከለኹም መጀመርያ ኣዝዩ ብዙሕ ዕንቅፋታት እዩ ዘጋጥመኩም። ነዚ ስራሕ ከይትጅምርዎን ከይትቕጽልዎን ዝገብርኹም ኣብ መጀመርያ እዩ። ነዛ ህሞት እዚኣ ንምስጋር መጀመርያ ኣብ ዙርያኹም ንዘምጻኹሞ ሓሳባት ዘዋድቑ ሰባት ካብኦም ርሓቑ። ካልኣይ ክትገብርዎ እትደልይዎ ነገር እናዞርኩም ንብዙሓት ሰባት ኣይትዛረቡ። ስለዚ ናይ ሎማዓንቲ ሓቀኛ ታሪኽና ነዚ ይመስል ነይሩ። ላይክ፣ ሳብስክራይብ ምግባር ኣይትረስዑ። ኣብዚ ቪድዮ ዘለኩም ሓሳባትን ርእይቶን ኣብ ቦታ ኮመንት ሓሳብኩም ግለጹለይ። ብኻልእ ቪድዮ ክሳብ ንራኸብ ደሓንኩም።